ኣብ ዝተፈላለያ ሃገራት ዝቕመጡ ኤርትራውያን ከም መቐጸልታ ናይቲ ምስ ሃገሮም ዘለዎም ጥሙር ፍቕርን ምትእስሳርን ነታ ክብርቲ ዕለተ ክብረት ዝኾነት 24 ግንቦት ብድምቀት ይጽንብልዋ ኣለዉ። ከካብ ቦትኡ ንዝበጽሓና ጸብጻብ ሃብቶም ፍረዝጊ ኣወሃሂድዎ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ዝተፈላለያ ሃገራት ዝቕመጡ ኤርትራውያን መበል 23 ዓመት በዓል ናጽነት ንርሁው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ብሓበንን ድሙቕ ኣገባብን ከም ዘብዓሉ ከካብ ቦትኡ ዝበጽሓና ጸብጻባት ኣመልኪቱ። ኣብ ሆላንድ፣ ቤልጅዩም፣ ዓባይ ብሪጣንያ፣ ሽወደን፣ ፈረንሳን ጀርመንን ዝቕመጡ ኤርትራውያን በብከባቢኦም ኣብ ዘካየድዎ ስነ ስርዓት፣ ንናይ ሎም ዘበን ቴማ ብግብሪ ንምዕዋትን ንደቆም ብሃገራዊ ክብርታት ንምኹስኳስን ቅሩብነቶም ኣረጋጊጾም። ኣብ ሆላንድ ኣብ ዝተኻየደ ብኣሽሓት ዝቑጸሩ ኤርትራውያንን ዕድመ ዝተገብረሎም ወጻእተኛታት ኣዕሩኽ ኤርትራን ኣብ ዝተረኽብሉ ድሙቕ ጽምብል፣ ቆንስል ኤርትራ ኣብታ ሃገር ኣቶ ሰሎሞን መሓሪ፣ ናጽነት ንምምጻእን ንምዕቃብን ዝተኻየደ ቃልስን ዝሓተቶ ዋጋን፣ ከምኡውን ናጽነት ዘሰክሞ ረዚን ሓላፍነት ንምትግባር ብህዝብን መንግስትን ዝካየድ ዘሎ ስራሕ ዝገልጽ መደረ ብምቕራብ፣ ንወለዶታት ዝቕጽል ዕማም ህንጸት ሃገር ንምዕዋት ዜግነታዊ ሓላፍነት ናይ ነፍሲ ወከፍ ኤርትራዊ ከም ዝኾነ ኣነጺሩ። ኣብ ቤልጅዩም ዝቕመጡ ኤርትራውያን ድማ፣ ጽምብል ናጽነቶም ድልውነቶም ንዝበረኸ መኸተን ልምዓት ሃገርን ብዘንጸባርቕ መንገዲ ከም ዘብዓልዎ ካብቲ ቦታ ዝበጽሓና ሓበሬታ ኣብሪሁ። እቶም ዜጋታት ኣብ ዘካየድዎ ምዕሩግ በዓል፣ ንናጽነት ዘምጸ ልዑል ኒሕ፣ ንሰላምን ልምዓትን ክሰርሕ ሎሚ እውን ከም ወትሩ ኣብ ቦትኡ ከም ዘሎ ብምጥቃስ፣ ንቕሓቶም ክብ ኣቢሎም መኸተኦም ከም ዘሐይሉ ኣረጋጊጾም። ብተመሳሳሊ፣ ኣብ ከተማታት ለንደን፣ ማንቸስተር፣ ኮቨንትሪ፣ ሽፊልድ፣ ኒውካስል፣ ሊስተር፣ ኖቲንግሃምን ስኮትላንድን ዓባይ ብሪጣንያ ዝቕመጡ ኤርትራውያን በብወገኖም ብውዕዉዕ ህዝባዊ ጓይላ ዝተሰነየን ዝተፈላለዩ መሰናድኦታት ዝቐረበሉን ስነ ስርዓት ከም ዘካየዱ ካብቲ ቦታ ዝበጽሓና ጸብጻብ ሓቢሩ። ንሳቶም መሳርዖም ኣስጢሞም ሃገራዊ መደባት ንምዕዋት ድልውነቶም ብምርግጋጽ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃና ኢሎም። ነበርቲ ስቶክሆልም ሽወደን ብግዲኦም ኣብ ዘካየድዎ ካብ ኤርትራ ብዝኸዱ ወናማት ድምጻውያን ዝማዕረገ ጽምብል ንሃብታም ባህላዊ ጽባቐን ውርሻን ሃገርና ዘንጸባርቕ መሳጢ መደባት ዘጠቓለለ ከም ዝነበረ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ፓሪስን ከባቢኣን ድማ ኣንጻር ኤርትራን ሃገራዊ ረብሓታትን ዝካየዱ ተጻብኦታት ዘነጽርን ንመኸተ ህዝቢ ዘሐይልን ትሕዝቶ ዘለዎ መደባት ከም ዝቐረበ ተፈሊጡ። ነበርቲ ሽቱትጋርትን ከባቢኣን ጀርመን ብወገኖም ኣብ ዘቃንዕዎ ብውዕዉዕ ሃገራዊ ወንን ድምቀትን ዝተሰነየ በዓል፣ ህዝብን መንግስትን ኤርትራ ንተጻብኦታት ብንቕሓት ገጢሞም ዕርቃኑ ኣብ ዘውጽእሉ እዋን ብምክያዱ ሓበን ከም ዝስምዖም ገሊጾም። ብኻልእ ወገን ድማ፣ ተቐማጦ ዋሽንግተን ዲሲን ከባቢኣን ሕቡራት መንግስታት ኣሜሪካ ዘካየድዎ ውዕዉዕ በዓል ናጽነት፣ ኣባላት ሃማደእ ንብዙሕነት ህዝቢ ኤርትራን ኣብኡ ዘሎ ጽባቐን ሓድነትን ዘንጸባርቕ መደባት ብምቕራብ ድምቀት ክህብኦ እንከለዋ፣ ብዝተፈላለዩ ባህላዊ መሰናድኦታትን ስፖርታዊ መደባትን ማዕሪጉ ከም ዝነበረ እቲ ዝበጽሓና ሓበሬታ ኣመልኪቱ። እዚ ከምዚ ኢሉ እንከሎ፣ ብርክት ዝበሉ ኤርትራውያን ነበርቲ ሲያትል፣ ሎስ ኣንጀለስን ጃክሰንቪልን ንሕቡራት መንግስታት ኣሜሪካ ብርክት ዝበሉ መሓዙት ኤርትራ ዝኾኑ ወጻእተኛታት ዝተሳተፍዎ ምዕሩግ ስነ ስርዓት ከካይዱ እንከለዉ፣ ከንቲባ ከተማ ሲያትል 24 ግንቦት ኣብ ዓውደ ኣዋርሕ እታ ከተማ መዓልቲ ናጽነት ኤርትራ ኮይና ክትዝከር ከም ዝወሰነ ተፈሊጡ።